ሰላም ዝኸበርኩም ተኸታተልቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ታሪኹ ሎም ዓመት መበል 16 ግዜኡ ኣብ ምክያድ ዝርከብ ዙር ዖማን ረቡዕ 14 ለካቲት ብሓምሻይ መድረኹ መጋረጅኡ ዓጽዩ። ኣብዛ ሓምሸይትን መዛዘሚትን መድረኽ ተቐዳደምቲ 72 ኪሎ ሜተር ዝርሕቐት ውድድር እዮም ኣካይዶም። ነዛ መድረኽ ብሪጣንያዊ ኣባል ጋንታ ዩናይትድ ኣረቢያን ኤሚሬትስ ኣዳም ያተስ ንውድድሩ ብ1 ሰዓትን 49 ደቂቕን 37 ካልኢትን ብምዝዛም ዕዉት ሓምሻይ መድረኽ ዙር ዖማን ኮይኑ። ቼክ ሪፓብሊካዊ ኢያን ሂርት ብ11 ካልኢታት ድሒሩ ካልኣይ፣ ሆላንዳዊ ኣባል ጋንታ ኢንተርማርሼ ሁፕ ሃርትስ ድማ ብ29 ካልኢታት ድሒሩ ሳልሳይ ተርታ ሒዙ። ኣባል ማሌዥያዊት ጋንታ ትሬንጋኑ ፖሊጎን ቲም ኤርትራዊ መርሃዊ ቅዱስ ካብ ዕዉት መድረኽ ብ2 ደቂቕን 17 ካልኢትን ድሒሩ መበል 23 ተርታ ሒዙ ውድድሩ ዛዚሙ። በዚ መሰረት ብሪጣንያዊ ኣዳም ያተስ ብ14 ሰዓትን 22 ደቂቕን 30 ካልኢትን ዕዉት መበል 16 ዓመተ ውድድር ዙር ዖማን ኮይኑ። ኣባል ጋንታ ሶዳል ኩዊክ ስቴፕ ቼክ ሪፓብሊካዊ ኢያን ሂርት ብ19 ካልኢታት ድሒሩ ካልኣይ፣ ኣባል ጋንታ ዩናይትድ ኣረቢያን ኤሚሬትስ ኒውዚላንዳዊ ፊን ፊሸር ብላክ ድማ ብ39 ካልኢታት ድሒሩ ሳልሳይ ብምዃን ቀዳሞት ሰለስተ ዕዉታት ኮይኖም። ኣባል ማሌዥያዊት ጋንታ ትሬንጋኑ ፖሊጎን ቲም ኦሎምፒካዊ መርሃዊ ቅዱስ ካብ ዕዉት ብ2 ደቂቕን 37 ካልኢትን ድሒሩ መበል 21 ተርታ ሒዙ ውድድሩ ዛዚሙ። ኒውዚላንዳዊ ፊን ፊሸር ብላክ ብ24 ነጥቢ ብነጥቢ ኣብ ዝግበር ውድድር ቀዳማይ ኮይኑ ተዓዊቱ። ኣሜሪካዊ ኣባል ሶዳል ኩዊክ ስቴፕ ሉኬ ላምፔርቲ ብ24 ነጥቢ ብመዓልቲ ተበሊጹ ካልኣይ፣ ፈረንሳዊ ኣባል ጋንታ ሶዳል ኩዊክ ስቴፕ ፖል ማግኔር ብ21 ነጥቢ ሳልሳይ ተርታ ሒዙ ውድድሩ ዛዚሙ። ፊን ፊሸር ብላክ ብሉጽ መንእሰይ ዙር ዖማን ብምዃን ተዓዊቱ። ቤልጂማዊ ማውሪ ቫን ሰቨናንን ኖርዌጃዊ ጆንሰን ኩልሴትን ድማ ካልኣይን ሳልሳይን ብምዃን ኣሰሩ ስዒቦም። ብጋንታ ዩናይትድ ኣረቢያን ኤሚሬትስ ቀዳመይቲ ኮይና ተዓዊታ። ሶዳል ኩዊክ ስቴፕን ኢንተርማርሸን ብቕደም ተኸተል ካልኣይትን ሳልሰይትን ተርታ ብምሓዝ ውድድረን ክዛዝማ እንከለዋ፣ ናይ መርሃዊ ቅዱስ ጋንታ ትሬንጋኑ ፖሊጎን ቲም ድማ መበል 15 ተርታ ሒዛ ውድድራ ዛዚማ። ብምኽንያት ጽምብል ስርሒት ፈንቅል ኣብ መንጎ ሽዱሽተ ክለባት ደቂ ተባዕትዮን ሰለስተ ክለባት ደቂ ኣንስትዮን ክካየድ ዝጸንሐ ውድድር ኩዕሶ ሰኪዔት 3 ኦን 3 ብ10 ለካቲት ተዛዚሙ። ኣብ ናይ ደቂ ተባዕትዮ ክለባት ኣሰር፣ ገደምን ፈንቅልን ካብ ቀዳማይ ክሳብ ሳልሳይ ክዕወታ እንከለዋ፣ ኣብ ናይ ደቂ ኣንስትዮ ድማ ፈንቅል፣ ሰምሃርን እምባ ገደምን ቀዳመይትን ካልኣይትን ሳልሰይትን ብምዃን ውድድረን ዛዚመን። ዝበዝሐ ነጥቢ ፍሪሾት ዘመዝገቡ ተጻወቲ ካብ ደቂ ኣንስትዮ ሳቤላ ሙልጌታ ካብ ጋንታ እምባ ገደም፣ ካብ ደቂ ተባዕትዮ ድማ ናትናኤል እስክንድር ካብ ጋንታ ዶልፊን ተዓዊቶም። ብዘይካዚ ብሃገራዊ ፌደሬሽን ሰደቓ ቴኒስ ኤርትራ ዝተወደበ ካብ 7 ክሳብ 10 ለካቲት ን27 ስፖርተኛታት ስልጠና ተዋሂቡ። ዕላማ ናይቲ ብሓላፊ ቴክኒክ ሰደቓ ቴኒስ ኣቶ ስምኦን የማነ ዝተዋህበ ስልጠና ኣፍልጦን ብቕዓትን ተጻወቲ መባእታዊ ቴክኒክ ብዛዕባ ሰደቓ ቴኒስ ኮይኑ፣ ከም ውጽኢቱ ኣብ ሰልጠንቲ ርኡይ ለውጢ ከም ዝተራእየ ተፈሊጡ። ኣብቲ ኣጋጣሚ ኣብ መንጎ ሰልጠንቲ እውን 63 ግጥማት ተኻይዶም። ኣብቲ ውድድር ድማ ህያብ ቴድሮስ ተዓዊቱ። ሰልጠንቲ ብወገኖም ዝተወደበ ስልጠና ቀጻልነት ክህልዎ ብምልባው፣ ነቲ ስልጠና ዝወደበ ሃገራዊ ፌደሬሽን ሰደቓ ቴኒስ ኤርትራ ምስጋንኦም ኣቕሪቦም። ብሰንበት ኣብ ዝተዛዘመ ዋንጫ ሃገራት ኣፍሪቃ ተጻወቲ እተን ቀዳመይትን ካልኣይትን ኮይነን ዝተዓወታ ኣይቮሪ ኮስትን ናይጀርያን ሽልማት ገንዘብን ገዛን ካብ መራሕቶም ተበርኪትሎም። ኣብ ምድብ ጸወታ ኣብ ጽቡቕ ቁመና ዘይነበሩ ድሒሮም ግን ካብ ትጽቢት ብዙሓት ወጻኢ ንዋንጫ ኣፍሪቃ ኣብ ዓዶም ዘትረፉ ተጻወቲ ኣይቮሪ ኮስት ነፍሲ ወከፎም 82,000 ዶላርን 82,000 ዶላር ዘውጽእ ቪላን ከም ዝተዋህቦም ፕረዚደንት እታ ሃገር ኣፍሊጡ። ፕረዚደንት ኣላሳን ኦታራ ንመላእ ህዝቢ እዚ ሃገር ሓጎስ ስለ ዘግዘምክምዎም ብራቮታት፣ ብራቮታት፣ ብራቮታት ብምባል ወዲስዎም። ኣብ መዛዘሚ ጸወታ ብኣይቮሪ ኮስት 2 ብ1 ዝተሳዕሩ ናይጀርያውያን እውን ጥራይ ኢዶም ኣይወጹን። ኣብ ሃገሮም ኣቀባብላ ጀጋኑ ተገይሩሎም። ነፍሲ ወከፍ ተጻዋታይ እታ ሃገራዊት ጋንታ ካብ ፕረዚደንት እታ ሃገር ናይታ ሃገር ዝዓበየ ናይ ክብሪ ሽልማት ክወሃቡ እንከሎ፣ ገዛን ኣብ ጠቕረሰ ከተማ ኣቡጃ መሬትን ክወሃቦም ከም ዝኾነ ተገሊጹ። ተጻወቲ ናይጀርያ ዝወሃቦ መጠን ናይ ገንዘብ ግን ኣይተሓበረን። ሳልሳይ ኮይኖም ውድድሮም ዝዛዘሙ ተጻወቲ ደቡብ ኣፍሪቃ እውን ነፍሲ ወከፎም 52,000 ዶላር ክወሃቦም ከም ዝኾነ ማዕከናት ዜና እታ ሃገር ኣፍሊጠን። ኮንፌደሬሽን ኩዕሶ እግሪ ኣፍሪቃ ሎሚ ዓመት ንዕዉታት ዝህቦ ገንዘባዊ ሽልማት ብ40 ሚእታዊት ክብ ኣቢልዎ እዩ። ንዕዉታት ሃገራት ኣብ ልዕሊ እቲ ዝወሃበን ዋንጫን መዳልያን ገንዘባዊ ሽልማት እውን ካብ ካፍ ተበርኪትለን እዩ። በዚ መሰረት ቀዳመይቲ ዝኾነት ሃገራዊት ጋንታ ኣይቮሪ ኮስት 7 ሚልዮን ዶላር፣ ካልኣይቲ ዝወጸት ናይጄርያ 4 ሚልዮን ዶላር፣ ናብ ፍርቂ ፍጻመ ዝበጽሓ ደቡብ ኣፍሪቃን ኮንጎን ድማ ነፍሲ ወከፈን 2.5 ሚልዮን ዶላር፣ እተን ናብ ርብዒ ፍጻመ ዝበጽሓ ኣርባዕተ ሃገራውያን ጋንታታት ድማ ነፍሲ ወከፈን 1.3 ሚልዮን ዶላር ገንዘባዊ ሽልማት ረኺበን። ተንተንቲ ኩዕሶ እግሪ ሃገራት ኣፍሪቃ ኣጥርየንኦ ብዘለዋ ብቕዓት ቁጽረን ኣብ ውድድራት ዋንጫ ዓለም ክብ ክብል ዝድርኽ ምዃኑ ይገልጹ። በዚ ሕጂ ዘሎ ኮታ ኣብ ዝመጽእ ዋንጫ ዓለም ትሽዓተ ካብ ኣፍሪቃ፣ 13 ድማ ካብ ኤውሮጳ ክሳተፋ እየን። እንተኾነ ክልቲኤን ኣህጉራት ዳርጋ ብማዕረ ሃገራት እየን ኣብ ፊፋ ዝውከላ። ቅድሚ ሕጂ መራሕቲ ሃገራት ንዕዉታት ተጻወቶም ገንዘባዊ ሽልማት ክመባጽዑ ይረኣዩ እዮም። እንተኾነ ብዙሓት ተጻወቲ ደሞዞምን ቃል ዝተኣተወሎም መቖሸሽን ከም ዘይተዋህቦም ኣብ ዝተፈላለዩ ኣጋጣሚታት ከማርሩ ተሰሚዖም እዮም። ኣብ 1990 ዋንጫ ዓለም ኣብ ርብዒ ፍጻመ ኣንጻር እንግሊዝ ጽቡቕ ጸወታ ዘርኣዩ ተጻወቲ ሃገራዊት ጋንታ ካሜሮን ኣብቲ እዋን ቃል ዝተኣተወሎም ገዛ ንኽወሃቦም 30 ዓመታት እዮም ተጸብዮም። እቲ ገዛ ክወሃቦም እንከሎ ድሮ ሓለቓ ሃገራዊት ጋንታ ዝነበረ ብሞት ካብዛ ዓለም ተፈልዩ ነይሩ። ፈረንሳዊ ኣጥቃዓይ ፒኤስጂ ኬልያን ምባፐ ወዲ ሃገሩ ቴሪ ዳንኤል ኦንሪ ንዝሓለፎ መንገድታት ንምኽታል ናብ ኣርሰናል ክጽንበር ከም ዝደሊ ዴይሊ ሜል ንዘ ኢንዲፐንደንት ብምጥቃስ ጸብጺባ። ከም መግለጺ ዘ ኢንዲፐንደንት ምባፐ ናብ ኣርሰናል ንኽጽንበር ነታ ለንደናዊት ክለብ ማዕጾኡ ኣርሒዩላ ከም ዘለ እኳ እንተገለጸት፣ ይኹን እምበር ኣርሰናል ንምባፐ ንምፍራም ኣብ ቅድሚያ ማሕለኻታት ካብ ዝኾነዋ ምስባር ፋይናንሳዊ ስትራተጂኣ ክሓንቃ ፍቓደኛ ብዘይምዃና ንድሌታት ምባፐ ንምምላእ ድልውቲ ከም ዘይኮነት ገሊጻ። ናይ ፒኤስጂ ኮንትራቱ ዝመጽእ ወርሒ ሰነ ዝዛዘም ምባፐ ዛጊት መጻኢኡ ንጹር ኣይኮነን። ስሙ ብተደጋጋሚ ምስ ሪያል ማድሪድ ይተሓሓዝ እኳ እንተሃለወ፣ ዝተጨበጠ ነገር ብዘይምህላዉ ግን ማድሪድ መዕረፊት ምባፐ እያ ተባሂላ ክትድምደም ኣጸጋሚ እዩ። ምባፐ ናብ ኣርሰናል ክጽንበረሉ ዝደለየሉ ቀንዲ ምኽንያት ወዲ ሃገሩ ቴሪ ሄንሪ ዝሓለፎ መንገዲ ንምስዓብ ምዃኑ እያ ዘ ኢንዲፐንደንት ትገልጽ። ንኣርሰናል ብዘበርከተላ 228 ሸቶታት ናይ ኩሉ ግዜ ዝበለጸ ኣመዝጋቢ ሸቶ ናይታ ጋንታ ዝኾነ ቴሪ ሄንሪ፣ ኣርሰናል ኣብ ዓመተ ውድድር 2003/4 ኣብ 38 ግጥማት ፕሪምየር ሊግ ከይተሳዕረት ዋንጫ ኣብ ዘልዓለትሉ ኣጋጣሚ ሓደ ካብ ቀንዲ ዓንዲ ሕቖ ናይታ ጋንታ ምንባሩ ኣይርሳዕን። ምባፐ ኣብ መላእ ናይ ጸወታ ዘመኑ ምስ ሄንሪ እናተመሳሰለ እዩ ጸኒሑ። ክልቲኦም ብመንገዲ ሞናኮ ዝፈለቑ ብምዃኖም ድማ ንተመሳሳልነቶም ዘራጉድ እዩ። ምባፐ ብማልያታ ኣብ ክረምቲ ክገድፋ ምዃኑ ዝነገረላ ፒኤስጂ 289 ግጥማት ከካይድ እንከሎ 242 ሸቶታት ድማ ኣመዝጊቡላ። ዕዳጋ እንክለዓል ብቐንዲ ስማ ምስ ምባፐ ዝተሓዝ ሪያል ማድሪድ ኣብዚ እዋን ምባፐ ቀሪባትሉ ዘላ መጠን መሃያ ካብቲ ቅድሚ 2 ዓመታት ቀሪባትሉ ዝነበረት ዋጋ ዝተሓተ ምዃኑ እዩ ዝንገር። ስለዚ ምባፐ ድሌታቱ ንምርዋይ ናብ ኣርሰናል ዶ ዋላስ ገንዘብ ንምግሓጥ ናብ ሪያል ማድሪድ? መልሲ ኣብ ክረምቲ ይጽበየና ኣሎ። ማሕበር ኩዕሶ እግሪ ኣፍሪቃ ማለት ካፍ ብልጽቲ ጋንታ ዋንጫ ኣፍሪቃ ሰምዩሉ ኣብ ዘሎ ኣጋጣሚ ንኣጥቃዓይ ናይጀርያ ቪክቶር ኦስሜን ካብ ዝርዝር ብሉጻት 11 ብምእላዩ ካብ ብዙሓት ወገናት ነቐፌታታት ይዘንቦ ኣሎ። ኦስሜን ኣብ ቀዳማይ ናይ ምድብ ግጥማት ኣብ ልዕሊ ኤኳቶሪያል ጊኒ ሓንቲ ሸቶ ኣብ ርእሲ ምምዝጋቡ ሰለስተ ናይ ሸቶ ዕድላት ምስ ክልተ ፍጹም ቅላዓት እውን ከም ዝፈጠረ ኣይርሳዕን። ብዘይካ ኦስሜን ንሕማም ካንሰር ስዒሩ መዕወቲት ሸቶ ኣይቮሪ ኮስት ዘመዝገበ ሰባስቲያን ሃለር እውን ኣብ ዝርዝር ብሉጻት 11 ካፍ ክኣቱ ዘይከኣለ ካልእ ተጻዋታይ እዩ። ካፍ መሪጽዎም ዘሎ ብሉጻት ናይ ሕልሚ ጋንታ ዋንጫ ኣፍሪቃ እዞም ዝስዕቡ እዮም። ሓላው ልዳት ደቡብ ኣፍሪቃ ሮንወን ዊልያምስ፣ ተኸላኸልቲ ብሉጽ ተጻዋታይ ናይዚ ውድድር ዝተጸውዐ ናይጀርያዊ ኢኮንጎ ወዲ ሃገሩ ኦላ ኣይና፣ ናይ ዴሞክራሲያዊት ሪፓብሊክ ኮንጎ ቻንሰል ምቤምባን ኣይቮርያዊ ጊስላን ኮናንን። ኣከፋፈልቲ ደቡብ ኣፍሪቃዊ ቴቤሆ ሞኬና፣ ኣይቮርያውያን ሚኬል ሴርን ፍራንክ ኬስን። ኣጥቃዕቲ ኣጥቃዓይ ኮንጎ ዊሳ፣ ናይጀርያዊ ኣዴሞላ ሉክማንን ብሉጽ ኣመዝጋቢ ሸቶ ናይዚ ውድድር ወዲ ሃገረ ኢኳቶሪያል ጊኒ ኤሚልዮ ንሶኣን እዮም። ሃገራዊት ጋንታ ኢኳቶሪያል ጊኒ ኣብ ውድድራት ዋንጫ ኣፍሪቃ ሓሙሽተ ሸቶ ብምምዝጋብ ስልማት ብሉጽ ኣመዝጋቢ ሸቶ ንዝዓተረ ኣጥቃዓያ ኤሚልዮ ኒስዩ ብዲስፕሊናዊ ምኽንያት ካብ መሳርዓ ከም ዝኣለየቶ ፌደሬሽን ኩዕሶ እግሪ እታ ሃገር ኣፍሊጡ። እቲ ኣጥቃዓይ ኣብ ቅንያት ውድድራት ዋንጫ ዓለም ኣብ ተኸታተልቲ ዲሲፕሊናዊ ጥሕሰታት ከም ዝተሳተፈ እዩ እቲ ፌደሬሽን ኣፍሊጡ። ብዘይካዚ እቲ ፌደሬሽን ኢቫን ሳልቫዶር ዝተባህለ ተጻዋታይ እታ ሃገራዊት ጋንታ እውን 29 ጥሪ ኤኳቶርያል ጊኒ ሓደ መዓልቲ ብጊኒ 1-0 ተረቲዓ ካብቲ ውድድር ድሕሪ ምግላፋ ዘይእሩም ባህርያት ብምንጽብራቑ ካብታ ሃገራዊት ጋንታ ከም ዝተኣልየ ገሊጹ ኣሎ። እቲ ፌደሬሽን ወሲኹ ኣብ ዝሃቦ መብርሂ ኣብቲ 29 ጥሪ ኣከፋፋሊ ኢቫን ሳልቫዶር ብቐንዱ ዝመርሖ ጎንጺ ፖሊስ ኣይቮሪ ኮስት መንጎኛ ኮይኑ ከም ዝኣተዎን እቲ ዝተፈጥረ ዕግርግር ድማ እታ ሃገራዊት ጋንታ ካብ ዝተመደበላ ግዜ ደንጉያ ናብ ሃገራ ንኽትምለስ ቀንዲ ምኽንያት ከም ዝነበረ ገሊጹ። ንስየ ሰንበት ድሕሪ ምዝዛም ዋንጫ ኣፍሪቃ ኣብ ኣቢጃን ተረኺቡ ስልማት ወርቂ ኩዕሶ ከም ዝወሰደ ዝፍለጥ እዩ። ሓደ እዋን ኣብ ክለባት እንግሊዝ ምስ በርሚንግሃምን ሚድልስብሮን እዋናት ዘሕለፈ ንስየ ብ22 ኣህጉራዊ ሸቶ ናይ ኩሉ ግዜ ብሉጽ ኣመዝጋቢ ሸቶ ሃገራዊት ጋንታ ኤኳቶርያል ጊኒ እዩ። ወከልቲ ኣሰልጣኒ ብራይተን ሮቤርቶ ዲዘርቢ ረቡዕ ኣብ ሰዓታት ንግሆ ኣብ ከተማ ባርሴሎና ከም ዝተራእዩ ትራይባል ፉትቦል ኣጋዊሓ። እታ ማዕከን ዜና ኤድዋርዶ ክሪንጃርን ኤድሞንዶ ካፕችን ዝተባህሉ ወከልቲ ዲዘርቢ ምስ ሓለፊ ስፖርት ባርሴሎና ፖርቱጋላዊ ዴኮ ንምዝራብ ናብ ከተማ ባርሴሎና ኣቕኒዖም ከም ዘለዉ ሓቢራ። ዴኮ ነቲ ኣብ ክራማት ካብ መዝነት ምዕላም ባርሴሎና ክእለ ምዃኑ ብስፍሓት ዝንገረሉ ዛቪ ዝትክእ ኣሰልጣኒ ንምሕራይ ምስ ብርክት ዝበሉ ኣሰልጠንቲ ርክባት የካይድ ከም ዘሎ ይንገረሉ። ኢጣልያዊ ኣሰልጣኒ ብራይተን ሮቤርቶ ዲዘርቢ ድማ ሓደ ካብቶም ንዛቪ ክትክኡ በታ ስጳኛዊት ጋንታ ተሓጽዮም ካብ ዘለዉ ኣሰልጠንቲ ሓደ እዩ። ክራንጃርን ካቪችን ካብ ወከልቲ ዲዘርቢ ምዃኖም ተወሳኺ ነቲ ብባየር ሙኒክ ዝህደን ዘሎ ተኸላኸላይ ባርሳ ሮናልዶ ኣራኾ እውን ወከልቲ እዮም። ስለዚ ዴኮ ካብ ናይ ዲዘርቢ ብተወሳኺ ኣብ ጉዳይ ኣራኾ እውን ምስዞም ወከልቲ ክዛረብ ምዃኑ እታ መርበብ ሓበሬታ ወሲኻ ገሊጻ። ባርከ ዝኸበርኩም ተኸታተልቲ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲኔማ ሰመረ።